سلام سلام كرات تغتاتلتي اوا channel كمي علىكم نحنا እግዚአብሔር يمسكن سلامنا اساتكم قلنا بززلكمو سلام كتكون لينا كل جزيت تمنيت ايو اسكي نيلو معات سنبت وعلنا كنريكم ينايو عزيمه تتقيموا لزلخ فيديو عاترنا ጨጨምኩ زقرصون ايو مالت ايو عاتر مصيني تاغرسب ያው ሕዚ ዓተር ስለዚ ሸወት ደስ ይብል ዓተር ብጣዕሚ ዓተር ዝፈቱና ከምዚ ትርእኒ ዓተረይ እናጨጨምኩ እየ ምጭጫምዲ ዝበሃል እናጨጨምኩ እየ ብጣዕሚ ደስ ዝብል ዓተርና እስኪ ናይ ሎማዓንቲ ብመጠኑ ምስ ወላዲተይ ኮይነ ዘሕለፍክዎ ውዕሎ ከሪአኩም እየ እና ሰናይ ምክትታል ክብለክም ፈቱ ንስተ ስዋ ናይ ሂዳር ፅየን قررنا هيدار صن لنا هنستيكم نستنى بلنا انا بوتي عثرنا ناጨጨምና ስለዚ ካብ ቪዲዮ መስራሕ ያው በህዳር ጽን ሰራሕኩ ቪዲዮ ብድሕሪ አይተመቸወንን ቆልዑ ሒስካ መቸም ጎጅ ሒስካ ክብድ ይብልዩ እስኪ ለማዓት ወለና ንኮ ሰራሕዋ ቪዲዮ ከሪአኩም ያው ንኮ ቁርስ በመስራሕ ድንሽ ቅርስ ሰሪዓ ማለት እዩ ያው ከምዛ ትሪእዋ ዘለኹም በጫ ጌርና ክንበላ የሰሪሕያ አጋጣሚ ወላዲተይ መጽያ ኔራ እና ኣብ ደገ ምስታይ ቡና ብጣዕሚ ዝፈቱ ኣብ ደገ ኮይንካ ገለ ንፋስ እናተወቃዕኻና ኣብ ደገ ኮይና ኢና ከም ኣጋጣሚ ከድኩ እናበለት ኣዴና ኣብ ደገ ኮይና ቡና ክነፍልሐልክ ይናበልና ኣብ ደገ ቁርስና በሊዕና ቡናና እናሰተና አይና ሓፍተያ ያ መፍልሒት ቡና ይኸውና ኢዩኤል ወደይ ከዓ እንተ ሓቂፍኒ ሰቡ ነር ሕዚ ከዓ ምስ እናሓግኡ ተሓቂፉኒሄ أنت تري وزلهم حفتي كعني بنا نافلحتيا أبدق مفلح بنا بتعمي دسب حقي تنفاس وتجالي قرة زي هالو بتعمي دسب تباب كذا أبدق كفلح كله بتعمي دس زبلني مالو تدس لنا بنا نستي ده كم وزحتين حنا أبدق بنا نستينا أبدقنا نفلح ناتان قن من تاخد صوت تفتي مرواننا والكفت قبي أبجزا سلربش زبلنا حاضرنا قلنا تصاوتن ستنا بلنا مالتيو انت تري وزلهم بنانا ناستن عينا دسيلنا تيتحسب قن ولا دي تي مسيئة يا تيتحسب يا سيدي غريب يا لما انت مال يسكو عليك زي كرس لي اديت اسمنا تعاش من زمان زي رأيت ان الناس لازم كتري اني مسيئة الناس كي كم مسأت زي كرس وعليله يهو حازف فاندشان نوالكو إيه قريصة مالتو كم تتريقو زلخون قولو ناي عودي يا حيجات لنا مسيا قولو ناي عودي تذكر ولا عودي كحلق عاوزين إيال كحلنا حالة إياه كحلق حالو أنا فرحية نناتان حفتي لان اشتي حفتي نسايات كحلاني ران السادفة أنا جن كم زون قرطب ولا يز مثلنا إلى على كحلة رحنا يتلعل يزغل نبر أفت تحتكم تتقو حلو زلا جيري مو حالف هالرحية مالتي كم زون قريز مثلني الذي كوزول لدي كحلنا يونيرنا كحال الليلية إنه حالة الليلية يقول كعني يا نبغي أيثم تري وزل لهم كذاك خلق أير يزبل سلم يبل ناي هرمان مكيار ناي انت أيون دعي تبكت له بتعم يغير حبر قصو أنا يكو حالنا بلايو لما عنتي كحليت أسمي تتحيز لنا مصي قول يغرقل لنا قر بحقي أبطغى بيت السبكة منبار زمسلو نجار يلن نبزح نجار تحجزيها مالتك تحجزيها كبلكم كلهو كم تيجي تولد كلها قلي يلا علوها زي تقول النجار نخ جور الكاي يوم ما ناس أنا بطعمي ومالت سبطغى بيت السبكة خوين كاس بتلي وليد كاو حكم منه خوين كاس بتعمل بيتسب سعاد لاي ايو كبلكني فوتو تخيلك بطغى بيتسبا قن نسرح جدا سلازوخنا نسرح كان أبقالي بوتا تخيلها أبزي كعات اسمنا أنها تتقسم أينات أو مدري تقسم تتقسمي كيتب لنا حراس سلازوخنكو قدن يسعير سلازوخنكو حراسية حراس كا قدن ياها نخد حيو تخوينا
ክትስዕር ማለት እዩ ምግቢ ግድና ድላይ እዩ በተለይ ከምቲ ለካ ኣነ ካብ ኦፕሬሽን ስለ ዝወለድኩ ናብዚ ጠስምና ተጠሰምና ኢና እናስ ኣብ ጥቓ ቤተሰብካ መንባር ዝመስሎ ነገር የለን ኢለ እየ ዝኣምን ከምቲ ዝበልኩኹን በተለይ ወሊድካ ኣብ ሕክምና ኮይንካ ዘለዓለካ እሙቕ ነገር ዘምፅልካ ወረም ክንደይ ምክብለክን እየ ብዙሕ ነገርስ የድሊ እዩ እና እግዚኣብሔር ይመስገን ኣነ ከም ኣጋጣሚ ኮይኑ ናይ በዓል ገዛይ ቤተሰብ ጎን ኣብዚ ናተይ ቤተሰብ ጎን ኣብዚ ኣብጥቓ እዮም ስለዚ ክወልድ ከለኹ ኩሉ እዩ ዘንከባኸበኒ ኣደይ ዘይተመችዋ ክኸውን ከሎ ናይ በዓል ገዛይ ቤተሰብ መፅን የላዓላኒ እሳተን ዘይተመችውን ክኸውን ከሎ ከዓኒ ኣሕዋተይ መፅን የላዓላና ሕክምና ኩሉ እዩ ዘለዓለኒ እግዚኣብሔር ይመስገን ማለት እዩ ነዚ ክወልድ ከለኹ እግዚኣብሔር ይመስገን ንናታን ክወልድ ከለኹ ጎን ከምኡ ቤተሰብ የላዓለካ ማለት እዩ እና ብጣዕሚ ደስ ዝብል እየ ዝብል ማለት ኣብ ጥቓ ቤተሰብ ምኳን ብዙሕ ጥቕሚ ኣለዎ ኢለ እየ ዝኣምን ከምቲ ንዓይ ዘብለኒ ማለት እዩ ከምቲ ንዓይ ኣብ ሕክምና ከይደ ገለ ክንደይ ብዙሕ ነገር ዝሕገዞ ከምቲ ዝሪኦ ብጣዕሚ በተለይ ኦፕሬሽን ወይ ካብ ገዛ መፂኻ ከዓኒ ዕርፍቲ ስለ ዘድልየካ ቤተሰብ ኣድላይ እዩ ሰራሕተኛ በተለይ ተዘይሃልዩ እኳ እና በተለይ ብሓቂ ኣነፍቲ ሕክምና ካብ ዝተዓዘብክዎ ነገር ክነግረክን ማለት እዩ ካብ ገጠር ካብ ርሑቕ መፅአን ኣብ ከተማ ኣክሱም ዝወልዳ ኣለዋ ብሓቂ ቤተሰብ ጥያቕ ዘይብለን እና ብጣዕሚ ኢኻ እንድዒ ማለትስ በቃ ቤተሰብ ከምዚ ሙቕ ነገር ዘምፅአለን ዘይብለን ካብተን ሻሂ ዘፍልሓ ናይ ጎደናሃ ዘለዋ ሻሂ ቡና ዝሰርሓ ካብኣተን ዘምፅእ ኣለዋና ንዓኣተን ክትርኢ ከለኻ ቤተሰብ ኣብ ጥቓኻ ምዃኑ እዩ የሕጉሰካ እዩና ኣብዚ ከዓኒ ንክርስትናይ ዝኸውን ጥልፊ ዘስራሕኽዎ እየ ከሪአኩም ያው እዚኣ እያ ቀልል ዝበለት ብሓንቲ ዝተኣልመት እያ ከምቲ ትሪኦ ዘለኽን ስፋ እየ ገዚአ እያ ብጣዕሚ ደስ በሃሊት እያ ብጣዕሚ ደስ ኢላሃኒ ከምቲ ትሪኦ ዘለኽን ያው እዚኣ ትመስል ብጣዕሚ ደስ በሃሊት ጥልፊ እያ ደስ ኢላሃኒ እድያታ ብታሕቲ ብድሕሪት ግን ሓንቲ እያታ ተጠለፈታ ከምቲ ትሪኦ ዘለኽን ብጣዕሚ ፅብቕቲ እያ ቀልል ዝበለት ንማንኛውም ኣነ ዓብይ ዙርያና ዓብይ ጥልፊ ብጣዕሚ እዩ ዝኸብደኒ ናይ መርዓና ሓዚ ብጣዕሚ እየ ዝፀልዮ እዮ ማለት እዩ ዋላ ትጥልፊ ንምንታይ ትጥልፊ ግን ገዚፍ እዩ ትዙርያ ግን ብጣዕሚ ሓፍ ዘይብል ከቢድ እዩ እና በዚ ሕዚ ከቢድ ዝበሃላ የስርሐኒ ኢለ ይኸው ሕዚ ከዓኒ ኣብ ናይ ዮል ክርስትና ዝኽደነ ኢለ እዚኣ ገዚአ ብለክን ንእስ ዝበለት ቅልል ዝበለት ፍኹስ ዝበለት ንደቀይ ከዓኒ ከም ዓይነት ኣስሪሐሎም እና ብጣዕሚ ደስ በሃሊት ፈትየ እያ ኣነ በዓል ገዛይ ጎን ፈትየ እያ ኢሉኒ ትሪኢ ኣለኻን ካብዚኣ እየ ገዚአ እያ ብጣዕሚ ደስ በሃሊት ከስተኣናግዳኻ ከለዋኻ ብጣዕሚ ደስ ይብላ እታ ኮታኣ ከዓኒ ያው ክሳዕ ታሕቲ ውርድ ኣይትብልን እያ ናብኡ ንእሽተይ ስለ ዝኾነት ግን ብጣዕሚ እያ ደስ ትብል ምስ መቐነታ ገለ መቐነታ ጉን ንእስ ዝበለት እያ ስለዚ ናይ ሎማዓንቲ ውዕሎና እዚኣ ትመስል ኣሕዋተይ ዝቐረፅክዋ ሰሰናይ ንዓኹም ክብለኩም ይደሊ ኣተባብዑኒ ላይክ ሼር ሳብስክራይብ ግበሩለይ ኣደ ቆልዓ ስለዝኾንኩ ብገዛ ስለ ዝውዕል ሓደ ነገራት ምስ ደቀይ ከምዚ ውዕሎታት ገለታት ክቐርፀልክን እየ ትደልዮ ነገር ክሰርሐልክን እንተሃልዩ ከዓኒ ኣብ ኮሜንት ፀሓፋለይ ኣንቢበ ክምልሰልክን እየ ሰሰናይ ንዓኹም ቻው